ቱርኪ ዓመት ዓመት ካብ ደቂ ተባዕትዮን ደቂ ኣንስትዮን ብሉፃትን ምልኩዓትን ስነ ጥበባውያን ተፍሪ ዘላ ሃገር እያ። ብቋንቋ ትግርኛ ደኣ ዝተተርጎመ የለን እምበር ካብ ናይ ጎረቤት ሃገርና ቋንቋ ኣምሓርኛ ጀሚርካ ክሳብቲ ዝበዝሕ ሰባት ዘዘውትርዎ ቋንቋ እንግሊሽ ፊልምታቶም ኣብ ዝተፈላለየ ሃገራት ብዝተፈላለየ ቋንቋ ተተርጉሙ እዩ። ንሎም እምበኣር 10 ካፍቲን ንፉዓትን ብሉፃትን ተዋስእቲ ምልኩዓት ሞዴላትን ዝኾና ናይ ቱርኪ ክነላልየኩም ነዚ ሓዳሽ ቻነልና ሳብስክራይብ ኣይትረስዑ። ሰናይ ምክትታል።